ተምሃራይ መጠን ኣብ ህንዲ ቭሎግ ክትገብር ኩሉ ግዜ ኢንጆይመንት ፋን እንዳገበርካ ኢኻ ተሕልፎ። ኩሉ ግዜ ድማ መዓልትኻ ርጉእ ሕጉስ ዝኾነ መንገዲ ትናዲ፣ ምስ ዘይትፈልጦም ሰባት ድማ ትራኸብ። ኮታስ ኢንጆይመንት ዘለዎ ህይወት ተሕልፍ። ሶ ናይ ሎሚ ቭሎግና ሌትስ ጎ ቱጌዘር። ናይ ግድን ጾም ስለ ዝውዕል ሰዓት 3:30 ከባቢ ገለ እየ ክትስእ። ኣስናነይ ኣጽርየ መግበይ በሊዐ ድማ ሬዲ ክኸውን ንመዓልተይ። ኩሉ ግዜ ንግሆ ንግሆ ዝገብራ ናይ ግድን ንረበይ ክሰግድ መታን ቅኑዕ መንገዲ ናብ ክመርሓኒ። ሶ ናይ ግድን ንግሆ ንግሆ ወጋሕታ ናብ መስጊድ ክሰግድ ስለ ዝኸይድ። ሕጂ ከባቢ ሰዓት 7 ኣኺሉ ናብ ኮሌጅ ክኸይድ። ትምህርቲ ድማ ሞተይ ሒዘ ድማ ዕዝር ክብል ናብ ኮሌጅ። ሌትስ ጎ! እዚ ኣነ ዝቕመጠሉ ዓዲ ሃይደራባድ ይበሃል። ኦልሞስት ካብተን ዝዓብያ ዓበይቲ ከተማታት ኣብ ህንዲ ዘለዋ እየን። ዊች ሚንስ እዛ ከተማ ናይ ትምህርቲ ኤዱኬሽን ከምኡ ድማ ናይ ቴክኖሎጂ ዓዲ እዩ። ብሰላም ክትነብረሉ ትኽእል ሓንቲ ከተማ እያ። እዚኣ ድማ ካብተን ዝዓብያ ዓበይቲ ከተማታት ማለት እዩ። ካባይ ጀሚርካ መብዛሕቴና ሓበሻ ንህንዲ ከም ሓንቲ ድኻ ዓዲ ጌርና ኢና ንቆጽራ። ብሰንኪ ብዝሖም ኣብ ዝተፈላለየ ሃገራት ስለ ንረኽቦም፣ እዚ እዩ ድማ እታ ኣነ ዝመሃረላ ከተማ ሃይደራባድ። ኦ፣ ገለ ዓይነት። እዚ እቲ ኮሌጅ ኣነ ዝመሃረሉ፣ ኣነ ጥራይ ድማ ወጻእተኛ ዘለኹም። ኣይገርመኩምን ዶ? ኩሎም ቶፕ በላሕቲ ዝኾኑ ተምሃሮ እዮም ዝርከቡ። ዋው! ሕጂ ካብ ክላስ ወዲኤ ናብ ገዛይ ክምርሕ። ሕጂ ሰዓት ከባቢ ሰዓት 2፣ ኣይ ቲንክ ኣሎ፣ ሰዓት 2 ኣሎ። ኣመና ጸሓይ ድማ ዘሎ። ካብ ዝገርመኩም ከባቢ 45 ክሳብ 50 ዲግሪ ሰንቲግሬድ እያ ትበጽሕ። ዳትስ ዋይ ብሰንኪ ጸሓይ ቅድም ከባቢ ሰዓት 3:30 ክሳብ ሰዓት 4 ንወጽእ ነይርና። ሕጂ ግን ብሰንኪ እዚ ጸሓይ 45 50 ዲግሪ ሰንቲግሬድ ስለ ዝበጽሕ ሰዓት 2 ንወጽእ ኣለና ማለት እዩ። ኡፍ! ዋው! ሄይ ስድራ ቤተይ፣ ሕጂ ሰዓት 4 ኣኺሉ ኣሎ። እዚ ድማ መጽናዕቲ ግዜ ናብ ላይብረሪ ከይደ፣ ኩሉ ግዜ ላይብረሪ ከይደ። ዩዥዋሊ ካብ ጾም ወጻኢ ካብ 5 ክሳብ 7 ሰዓታት ይጸንሕ ኣብ ላይብረሪ። ሕጂ ግን ጾም ስለ ዘሎ ካብ 2 ክሳብ 3 ሰዓታት መጽናዕተይ ኣብ ላይብረሪ ይገብር ኣለኹ። ፕሊስ ላይክ። ድሕሪ ኣመና ድኻም መዓልቲ ሕጂ ዝስዕረሉ ግዜ ኣኺሉ ኣሎ። ናይ ህንዲ መግቢ ድማ ከምዚ ይመስል። ብስሚላህ። ዒድ ቀሪቡ ስለ ዝኾነ ኣብ ህንዲ ከምዚ ዓይነት ክዳን እዮም ዝኽደኑ። ናይ ግድን ከኣ ከምኦም ክንመስል ኣለና። ገለ ዓይነት ብጣዕሚ ይፈትዎ ነዚ ክዳውንቲ። ሓንቲ ካብተን መዓልታዊ ዝገብረን ኦልሞስት ከቋርጻ እውን ደስ ዘይብለኒ ጂም፣ ናይ ጂም ሰዓታት እዩ። ዝኾነ ነገር ግደፍ እዩ ዝመጸኒ ኣብቲ እዋን ናይ ጂም ማለት እዩ። ኣይ ፊል ግሬት። ኣመና ደስታ ይስምዓኒ ጂም ክገብር ከለኹ፣ ሄይ ስድራ ስፖርት ቤተይ። ክገብር ከለኹ። ኦልሞስት ናይ ሰዓትን ፈረቓን ወይ ሰዓትን ርብዕን ገለን ዝኸውን ኤክሰርሳይዝ ሕጂ ወዲኦ ኣለኹ። ሶ ኣመና ድኻም ኣሎ፣ ግን ኦፍ ኮርስ ከም ትፈልጥዎ ኤክሰርሳይዝ ማዕረ ክንደይ ንጥዕናና ኣገዳሲ ምዃኑ ኤቭሪዋን ሹድ ዱ ዳት። ሶ ዴይሊ ሩቲን ናተይ ከምዚ ይመስል፣ መዓልታዊ ሩቲን ከምዚ ይመስል። ሓደ ሓደ ግዜ ኦፍ ኮርስ ወላ ሓንቲ ዘይትገብረሉ ግዜ ኣሎ። ሓደ ሓደ ግዜ ድማ ስፔሻሊ ኣመና ጻዕቂ ይኾነካ ማለት እዩ። ገለ ትገብር፣ ገለ ትገብር፣ ኣመና ብዙሕ ትገብር። ካብዛ ቪድዮ ድማ እንታይ ተማሂረ? ኩሉ ግዜ ንስኻ ትገብሮ ዘለኻ ነገራት ቁሩብ ንዓኻ ክጠቕመካ ክእል ወይ ድማ ንዓኻ ኣይክጠቕመካ ንኽእል። ኩሉ ግዜ ንስኻ ቀልጢፍካ ክትድቅስ ከለኻን ቀልጢፍካ ክትስእ ከለኻን ኩሉ ግዜ ፍልልይ ኣለዎ። ዊች ሚንስ ሙሉእ መዓልቲ ፍሪ ታይም ስለ ዘለካ ደስ ዝበለካ ነገራት መደብ እናሓዝካ ክትኸይድ ከለኻ፣ ዊች ኢዝ ብዙሕ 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 ፍሪ ነገራት ክትገብረሉ ዕድላት ኣለካ። ሶ ናተይ ሩቲን ከምዚ ይመስል። ኩሉ ግዜ ሩቲን ክትገብር ከለኻ ፕላን መደብ ክትገብር ኣለካ። ኣት ዘ ሴም ታይም ድማ ብሬክ እናገበርካ፣ ዕረፍቲ እናወሰድካ፣ ናይ ግድን ኣይኮንካን ኩሉ ግዜ ከምዚ ኢልካ ክትኸይድ። ኩሉ ግዜ ድማ ናይ ግድን ኣይኮንካን ሱቕ ኢልካ ክትድቅስ ወይ ድማ ሱቕ ኢልካ ኮፍ ክትብል። ናይ ግድን ሓደ ሓደ ግዜ ኦፍ ኮርስ ዕረፍቲ ክድልየካ፣ ኣብቲ ዕረፍቲ ግዜኻ ድማ ምስ የዕሩኽትኻ ወይ መሓዙትካ ድማ ደስ እናበለካ ፍሽኽ እናበልካ ድማ ግዜኻ ተሕልፎ።